አሁን ባለው ግንኙነት ላይ የኢትዮጵያ መንግስት ቅሬታዎች እንዳሉት መታረም ያለባቸው ነገሮች እንዳሉ አቋማችንን ለዓለም ሁሉ ግልጽ አድርገናል። የኢትዮጵያን በተመለከተ አዳዲስ ሀያላን ሀገራት የሚባሉት ኢመርጂንግ ፓወርስ የሚባሉት በቀይ ባህር ላይ ያላቸውን ፍላጎት መሰረት አድርጎ ኢትዮጵያን የእጅ አዙር ጦርነት ቀጠና ሊያደርጋት ይችላሉ። ብልጽግና የሚመራው መንግስትም የዚህ ተባባሪ ወይም ለማስቆም የሚያስችል አቅም የለውም የሚል ጠንካራ ጥያቄ ላላችሁ ሰዎች ምንድነው ምላሽው? በፍጹም በእኛ በኩል ያለው እይታ አሁን ያለው ተለዋዋጭ የዓለም ሁኔታ የተለዋወጠ ያለውን የዓለም ስርዓት የኢትዮጵያን ብሔራዊ ጥቅም እውን ለማድረግ የምንጠቀምበት እንታይ እዩ ዝበሃል ዘሎ ኣብዚ ክልተ ነገራት ከሪአኩም እዚ ናይ ኢትዮጵያ ፎሬን ሚኒስተር ዘሎ እዩ ንምርጫ ንዳሎ ኣለና ብምባል ኣብ ክንዲ ብዛዕባ ሃገራዊ ፖሊሲኦም ዝዛርቦ ብዛዕባ ኤርትራ ዝዛረብዎ ይበዝሕ ክትብል ትኽእል ኢኻ። ናይ ኤርትራ ጉዳይ ኣብ ሴኪሪቲ ናቶም የምፅዎ ኣብ ፀጥታዊ ኣብ ቁጠባዊ ኩነታት ናቶም የምፅዎ ብጉዳይ ናይ ቀይ ባሕሪ ይመፁ ብጉዳይ ናይ ህላዊ ኤርትራ ብጉዳይ ኣርእስቲ ናይታ ቪድዮ ገይሮማ ዝነበሩ ናይ 2 ሰዓት ኢሎም ነይሮም ኤርትራ የማን ናት ኤርትራ ናይ መን እያ ዝብል ኣርእስቲ ገይሮምሉ ነይሮም። ስለዚ ኣጀንዳ ናይቲ ፖለቲካዊ ጎስጓስ ዘሎ ነቲ ምርጫ ኤርትራን ወደባታን እዩ። ስለዚ ኣቃሊልካ ክረአ ዝኽእል ኣይኮነን። ኤርትራ ሉላዊት ሃገር እያ። ኣጀንዳ ናይ ምርጫ ናይ ካልኦት ሃገራት ክትኮን ኣይትኽእልን። ከም ንሪኦ ዘለና ድማ እንታይ ዝብል ዘሎ ፀገማትና ናይ ኣፍ ደገ ባሕሪ ሕቶታትና ንዓለም ኣፍሊጥና ኣለና ይብሉ ኣሎ። ግን ሕቶ ድማ እንታይ ይብሎ ኣሎ ኣብ ምንታይ ኩነታት ኣለኹም ዝበሎ እዩ እሞ ብዙሓት ከም ዝብልዎ ድማ ሓያል ርእይቶ ዘለዎም ሰባት ኢትዮጵያ መጋበርያ ኪነ ምዃን ሓሊፋ ነዚ ዞባ ኣብ ዘይወፅኦ ሽግርን ዓዘቕትን ክትእቱ እምበር ዝኾነ ነገር ንክትገብር ዓቕሚ ዘለዋ ቃውማ የብላን ዝብሉ ሰባት ኣለዉ። በዚ ሕጂ ዘለኹሞ ብልፅግና ነታ ሃገር መጋበርያ ናይ ካልእ ኮይኑ ነቲ ዞባ ኣብ ምርባሽን ምንዋፅን እንተዘይኮይኑ ኪኑ ሓሊፉ ከፍርዮ ዝኽእል ነገር የብሉን ዝብል ድማ ኖ ብፍፁም ኣይኮነን ነቲ ዘሎ ኩነታት ርኢና ፅቡቕ ነገር ክንገብረሉ ክንፍትን ኢና ብላብላ ይብላ ኣሎ። ሕጂ እዚ ንሪኦ ዘለና ምስ ኩናት ናይ ኢራን ብዙሕ ዘተሓሓዝ ኣሎ። ገለገለ ሰባት ድማ ብዋጋ ኤርትራ ደስ ዝበሎም ክዛረቡ ንሰምዕ ኣለና። እስከ ኣብዚ ሓደ ቪድዮ ኣብዚ ሶሻል ሚድያ ናይ ብልፅግና ካድረታት ዘዛውርዎ ዘሎ ስምዑ። In my opinion, the war we are after last night, sir. The war is set to expand even more. The Iranians have been degraded, as I have said. They have not been destroyed. They have shifted their munitions now from what were the older missile systems, as Jack was just noting, to now these more advanced systems. There is a massive strain on particularly the Qatar and Israeli air defense interceptor arsenal. So if this thing continues to go on, as you and I believe they will, then the defense of these countries gets even more precarious. I also want to point out the Houthis have not yet opened up on the Red Sea. The Saudis are moving most of their oil transportation away from the Strait of Hormuz into their Red Sea port. I think the Houthis are waiting for them to be totally reliant on that, and then they're going to seal it up. But we now have the issue of the Eritrean coastline. The Ethiopians have taken operational control. They are saying they're going to allow U.S. or Israeli forces to use ground-based missiles to break up the Houthi capabilities across the way in Yemen. What that means is, Steve, we're now talking about a war expanding not just to Azerbaijan, not just to Beirut, and all these other places, but now possibly in the Horn of Africa as well. This war is not ending anytime soon. ከም ንሪኦ ዘለና እዚ ኤክስፐርት ተባሂሎም ኣብ ዘይፈልጥዎ ኣርእስቲ ክዛረቡ ከለዉ ከምዚ ኢኻ ትፅበይ እንታይ እዩ ዝብሎ ዘሎ ሕጂ እቲ ኩናት የስፋፍሕ እንዲ ዘሎ ሕዝብላ ኣብ ምሉእ ዝኾነ ዳርጋ ኩናት ምስ እስራኤል ኣገጢሙ ኣሎ። ኢራን ድማ በብዙሕ መንገዲ ተሓስያላ ግን እቲ ኣረጊት ሚሳይላት ኣገዲፋ ኣብዚ ሓድሽ ሚሳይላት ቀይራላ። እዚ ድማ ኣድማዒ ሚሳይላት ምዃኑ ቀጠርን ኢራንን ድማ ቀጠርን እስራኤልን ኤር ዲፈንስ ሲስተም ናቶም እናተዳኸመ ይኸይድ ኣሎ። ስለዚ እቲ ኩናት ክጋደድ ከም ዝኽእል ወይ እውን ናብ ሓደገኛ ደረጃ ክድይብ ከም ዝኽእል ሑቲ ብወገኑ ንቀይሕ ባሕሪ ንክዓፁ መደብ ከም ዘለዎም ግን ንስዑድ ዓረብ እዮም ዝፅበዩ ዘለዉ። ስዑድ ዓረብ በቲ ወሽመጥ ሓርሙዝ ምስ ተዓፀወት ብፓይፕላይን ጌራ ብቀይሕ ባሕሪ ከተውፅኦ ጀሚራ ስለ ዘላ ፅቡቅ ጌራ ክትሰርሕ ምስ ጀመረት ሑቲ ነቲ ቀይሕ ባሕሪ ክዓፅዎ ምዃኑ ርዱእ እዩ ዝብል ዘሎ። ነዚ ንምቁፅፃር ድማ ኢትዮጵያ ነቲ ገማግም ባሕሪ ናይ ኤርትራ ተቆፃፂራቶ ኦፕሬሽናሊ ተቆፃፂራቶ ስለ ዘላ ናይ እስራኤል ናይ ምድሪ ሚሳይላት መፅኡ ንሑቲ ቡ ገይሮም መፅኦም ክሃርምዎ እዮም እዩ ዝብል ዘሎ። እንታይ ማለት እዩ ሕጂ መብዛሕትኡ ግዜ እቶም ብማዕደነ ነቲ ከባቢና ዝፈልጡ ዝወርድዎ ገምጋም ምስ እዩ ብልፅግና ብብዝሒ ነቲ ኢንተርነት በቲ ወታደራዊ መናውራታት ናቱ በኪልዎ ስለ ዘሎ ሰርች ምስ ገበሩ ቀዳማይ
እቲ ወታደራዊ መናውራታት ናቶም ቪድዮታት ናይ ብልጽግና ዝብሎ ዘሎ ናብ ባሕሪ ክኸይድ እየ ደገሎ ዝብሎ ዘሎ ንሱ ቀልጢፍ ድመፆም ስለዚ ንዑ ወሲዶም ኤርትራ ድማ ዝኾነ ይኹን ወታደራዊ ምንቅስቃሳት ተርኢ ስለዘየላ በቃ ኤርትራ ፈሪሃ እያ ዘላ ንእሽተይ ሃገር እያ ዓቕሚ የብላን ኢሎም እዮም መደምደምታ ዝገብሩ ግርም ከምኡ ጥራይ ሚስ ካልኩሌሽንስ ይደፍዎም እቲ ዘገርም ኩነታት እቲ ዘገርም ናይ ብልጽግና ካድረታት they know for a fact ሰራዊት ናቶም ሓንቲ ክገብር ከም ዘይክእል ግን እንታይ ይብሉ ኣለዉ ሓቂ ገይሮም ይወስድዎ ኣለዉ by the way ብልጽግና ክሳዕ ክንደይ ጠርቋሽ ምዃኑ በዚያ ስምዑ ኣብ ልዕሊ ትግራይ ይፍክሶ ከም ዘሎ ተሓቢሩ ሓይልታት ምክልኻል ኢትዮጵያ ናብ ትግራይ እናካይድዎ ዝቐነየ ሰፋሕቲ ወተሃደራዊ ከበባታት ንኸላሕልሕ ዘገድድ ወተሃደራዊ ምዕባለ ተሰሚዑ ኣሎ ዛጊድ ብወገን መንግስቲ ኢትዮጵያ ብወግዕ ዘይተገለጹ ካብ ዝተፈላለዩ ክልላት ኢትዮጵያ ሓይልታት ምክልኻል ምስጋዕ ገልጠሙ ናብ ዶባት ትግራይ እናጋዓዘ ከም ዝቐነየን እዚ ድማ ኣብ ትግራይ ዳግም ኩናት ክውላዕ ይኽእል እዩ ዝብል ስጋት ፈጢሩ እዩ ነይሩ መራሕቲ ሕወሓት መንግስቲ ፌደራል ዳግም ፅንተት ንምፍፃም ይኸበና ኣሎ ሰራዊቱ ብስፍሓት ተፀጊዑ ኣሎ ዝብሉ ክስታት እዮም እናስምዑ ቀኒዮም ዓለም ለኻውያን ማዕከናት ዜና ድማ ሰራዊት ምክልኻል ኢትዮጵያ ናብ ዶባት ትግራይ ግዕዙ ከም ዘሎን ምስ ሓይልታት ትግራይ ተፋጢጡ ከም ዘሎ ኣብቲ ወጥሪ ሰራዊት ኤርትራውን ምስ ሕወሓት ፀሚዱ ተሓዊስዎ ከም ዘሎ ከቢድ ዞባዊ መዘዝ ክፈጥር ዝኽእል ኩናት ክውላዕ ከም ዝኽእል እየን ክፅብፅባ ቀኒየን ሎሚ ካብ ዝተፈላለዩ ምንጭታት ዝተረኸቡ ሓበሬታታት ከም ዘመላኽትዎ ግን እቲ ናብ ትግራይ ብምሉእ ሓይሉ ከቢቡ ቀኒዩ ዝተባሃለ ሰራዊት ምክልኻል ኢትዮጵያ ሃንደበታዊ ምንስሓብ ከም ዝገበረ ተገሊጹ ኣብ መላእ ክልል ኣምሓራ ከም ብሓድሽ ወተሃደራዊ ግጭት ስዒቡ እቲ ናብ ትግራይ ተኣኻኺቡ ዝነበረ ሰራዊት ምክልኻል ኢትዮጵያ ተገዲዱ ክስሕብ ከም ዝኻለ እዩ እቶም ምንጭታት ሓቢሮም ብሓይልታት ፋኖ ዝተጠናኸረ መጥቃዕትታት ስዒቡ ናብ ዶባት ከባብታት ትግራይ ተሰሊፎም ዝነበሩ ገለ ሰራዊት ምክልኻል ናብ ክልል ኣምሓራ ገጹ ክዘውር ከም ዝገበሩ ድማ ፀብፀባት ወፂኦም ኣለዉ እዚ ከምዚ ኢሉ እንከሎ ኣብ ዞባ ምዕራብ ትግራይ ዝርከብ ብመንግስቲ ፌደራል ዝሕገዝ ዘብዒ ተከዘ ዝበሃል ብኮሎኔል ደመቀ ዘውዱ ዝእዘዝ ጉጅለ ዕጡቕ እውን ምስ ብልጽግና ሰራዊቱ ንድሕሪት ክስሕብ ጀሚሩ ኣሎ እዩ ዝበሃል ዘሎ ስለምንታይ እንድሕሪ ኢልካ ድማ ወል ሓደ እቲ ኩነታት ዘለዎ ስለ ዝርይዎ ዘሎ በዚያ ኸማ ንእሽተይ ገምጋም ክንወስድ ንኽእል እዚያ ለንቀነ ቫይራል ኮይና ዘላ ቪድዮ ክንርኢና እዚያ እስከስምዕዋ መና ሰራዊት ትግራይ ኣብ ዘተኣማምን ብርኪ ከም ዝርከብ ኣባል ወታደራዊ ኮማንድ ሰራዊት ትግራይን ኣዛዚ ግንባር ምዕራብን ጀነራል ምግበይ ሃይለ ገሊጹ ህዝቢ ትግራይ ብሽርሒ ጸላእቲ ዝህንቀየሉ ዘሎ ጥፋት ክብርዕን ዝያዳ ሓድነቱ ከስጥም ከም ዝግባእ ድማ ሓቢሩሎ ወልደ ምህረት ገዛይ ጥዕናይ ሙሉእ ረኺበ ዘለኹ ጥዕና ኩሉ ትግራዋይ ተዝረኽቦ ደስታ ይክብለን ስለጥዕ ስፖርት ሰርሕ ስርሒ በኣግባቡ ሰርሕ ናብ ፅቡቅ ኩነታት እየ ዘለኹ ኣብ ካይዳ ዝውስነ ተሓሳስባ ከዓ ኣብ ትግራይ ሰራዊት ኣሎ ኣብ ኣመራርሑ ኣብቲ ሰራዊት ኣሎ ሰልጢኒ ድሮን እንተሃሊኳ ፀረ ድሮን ኣሎ ኣየር ተሃሊኳ ፀረ ኣየር ኣሎ ምስ ይተሓዝ ታንክ ተሃሊኳ ፀረ ታንክ ኣሎ ኩሉ ነገር መፍትሒ ዘይብሉ ነገር የለን ሰብ ይሰርሖ ስለዚ ንሕና ተሓሳስባ እዩ ዝብለካ ዘለኹ ንስ እዚ ማለት ንናይ ውግእ ኣካይዳ ዝውስነ ተሓሳስባ ከዓ ኣብ ትግራይ ሰራዊት ኣሎ ኣብ ኣመራርሑ ኣብቲ ሰራዊት ኣሎ ሰልጢኒ ድሮን እንተሃሊኳ ፀረ ድሮን ኣሎ ኣየር ተሃሊኳ ፀረ ኣየር ኣሎ ኣብዳ ሓኩንዲ ሰራዊት ክስዕብዳ ኣብዳ ዝኸማን ውሒድዎ ሰራዊትን ክስዕብዳ ናይ ግድን እምበር እንታይ ኣማራጭ ኣለዎ ዳ ድሕሪ ፀረ ድሮን ኣለዎም ኮይኑ ፀረ ኣየር ኣለዎም ኮይኑ ናይ ግድን ይክሃድም ምክንያቱ ናይ ኣጋር ሰራዊትማ ዳንጋ ከም ዘይብሉ ይፈልጥ እዩ ሓሞት ከም ዘይብሉ ይፈልጥ እዩ ተንንኮ መጃሃር ናቲ ኮይነን ዝነበራ ድሮን ኣለኒ እየን ዝብላ ነይረን እታ ድሮን ድማ ንፋኖውን ክስዕራ ይሓገዘቶን ስለዚ ፀረ ድሮን ከም ዘለዎም ድማ እንተፈሊጡ ተንሓቂ እዩ ብዓብዩ እውን እቲ ኩነታት ንማንም ክግምቶ ዝኽእል ሚስ ካልኩሌሽን ዕብዳን ዝመልኦ ስጉምቲ ክወስድ ስለ ዝኽእል ጫውጫው ፈጢሩ ነይሩ እምበር እቲ ባይታ ንሪኦ ዘለና ብልፅግና ናይ ብሓቂ ናይ ኢትዮጵያ መራሕቲ ክትግምቶም ዘይትኽእል መራሕቲ ስለ ዝኾኑ ጥራይ ኢኻ ኩናት ክኸፍቱ ይኽእሉ እዮም ትብል ምክንያቱ ብሂወት ዝግደሱ ዘይኮኑ ስዕረት ድማ ዘይምነዎም ስለ ዝኾኑ እምበር ኩነታት ናይ ኢትዮጵያ እናረኣኻ ናብ ኩናት ገፁ ክኣቱ ይኽእል እዩ ዝብል ገምጋም ንክትገብር ኣዝዩ ከቢድ እዩ ግን ነዚኣቶም ድማ ዕብዳንን ፅላለን ኣካል ናይ ስትራቴጂ ናቶም ስለ ዝኾነ ብፍላይ ኣብ ድማ ካብ ዕብዳን ዘይፀገበ ፈፂምካ ኩነታት ናይ ዓዱ ኩነታት ናይ ኩናትን ናይ ገለን ዘይግድሶ ሰብ ምዃኑ ምግንዛብ የደሊ ምክንያቱ ተሃገሩ ኣብ ከመይ ኩነታት ካላ ንሱ ከመይ ይነብር ኣሎ ክትፈልጡ ኣለኩም ላይክ ኤቭሪ ታይም ኣብ ቪድዮ ክመፅእ ከሎ ኣብ ሴሌብሬሽን እዩ ዘሎ ሰብ እዚ ኣነሲ ኣብ ገለገሊዩ ሲ ፈጢሩሉ ኢኻ ክትብል ትኽእል ተርወዚስ ቪድዮ ኣበይ ክረኽባ ኽእል ኣሚን እዚ ሰብ እዚ እዚ ምዃኑ ፀላይና ከተሓሳስበካ እውን ግቡእ እዩ ሓቅና ኢና ክንተሓሳስብ ምክንያቱ ጥዑይ ሰብ ኣይኮነን እዚ ሰብ እዚ ዝብለኩም ዘለዎ ሉክ ኣት ዲስ ሃገሩ ምልእቲ ትቃፀል ዘላ
ንጎ ኣብ ሴሌብሬሽን እዩ ዘሎ እሱ በቃ ድችታቱ ወሊዑ ኣብ ሃገሩ ሸናዕ ክብል እዩ ዝውዕል ዘሎ ስለዚ ሃገርካ ትቃፀል ዘላ ኢትዮጵያውያን በተደጋጋሚ ዝብልዎ ዘሎ እዚ ኣብ ድሬዳዋ ከይድሎ እዩ ዝበሃል ዘሎ እንታይ ማለት እዩ ዘብዚ ጣጣ ማዕንዱ ይበሃል እዚ ከምዚ ዓይነት ፍጹም ጣጣ ዘይብሉ ህይወት ናይ ሰብ ዘይግድሶ ዕንወት ዘይገድሶ ጠቕላላ ክሰዓር ምስ ዝኽእል ጥራይ ክርድኦ ዝኽእል ንእሽተይ ስዕረት ወይ እውን ስትራቴጂካዊ ስዕረት እውን ክስምዖ ዝኽእል ኣይኮነን እታ ኩርሲ ክሳብ ዘይመንጠልካዮ ዝርድኦ ሰብ ኣይኮነን ኢለ ነይረ ብዙሓት ከም ዝብልዎ ዳማ ክትፃወት ከላ ወይ ቸስ ክትፃወት ከላ ክኢላታት እንድሕር ኮይኖም ሰባት ክሳብታ ፀወታ ዓሻሲ ጎበጣ ክሳብ ዝውዳእ ይፃወት ይብሉ ምክንያቱ እቲ ጎበጣ ወይ እውን ፀወታ ማስ ከም ዝተወደአ ክርዳእካ ክኽእል ኣሎ እሱ ዘይርዳእካ ተኮይኑ ፀገም እዩ ማለት ስለዚ ከምዚኦም ዓይነት መራሕቲ ድማ ሽግር እዮም ኢና ንብል ዘለና እዚ ኩሉ ግዜ ኣብ ሴሌብሬሽን እዩ ዘሎ ህዝቢ ኣብ ከመይ ስቃይ ኣሎ እሱ ግን is always celebrating enjoying ታስልጣን ክሳብ ዘላ ሴሌብሬት ናገበራ ክኸይድ እዩ ምናልባት ኣብዚ እዋን እዚ ምንቅስቃሳቱ ንክቕይር ዝገብርዎ ዘሎ ምዕባለታት ገለ ካብ ዝበሃል ዘሎ እዚ ግብፅን ኣብ ጉዳይ ኢትዮጵያን ኤርትራን ዘትየን ሚኒስትር ጉዳያት ወፃኢ ኣሜሪካ ማርኮ ሩቢዮ ምስ ሚኒስትር ጉዳያት ወፃኢ ግብፂ በድር ዓብደላቲ ኣብ ጉዳያት ኢትዮጵያን ኤርትራን ኢሉ እውን ኣብ ጉዳይ ዓቢ ግድብ ህዳሴ ኢትዮጵያ ተዘራሪቦም ኣለዉ ዘተ ክልቲኦም ሚኒስትራት ንብዙሕ ዞባዊ ጉዳያት ዘጠቓለለ ኮይኑ ንኩነታት ጋዛ ምዕረባዊ ጎማግም ዌስት ባንክ ሱዳን ቀርኒ ኣፍሪካ ከምኡውን ኣገዳሲ ጉዳይ ድሕንነት ማይ ግብፂ ዝምልከት ኮይኑ ብዋናነት ኣብ ላዕላውነት ሶማልያን ኤርትራን ተዘራሪቦም ኣለዉ ሚኒስትር ጉዳያት ወፃኢ ግብፂ በድር ዓብደላቲ ድሕንነት ላዕላውነትን ግዛታዊ ሓድነትን ኤርትራን ሶማልያን ምሕላው ኣገዳሲ ምዃኑ ኣብቲ ምስ ኣሜሪካዊ መዘኑ ብስልኪ ዝገበሮ ዘተ ከም ዘጉልህ ተገሊጹ ኣሎ ንሶማሊላንድ ኣፍልጦ ሃገርነት ምሃብ ከም ኣህጉራዊ ሕጊ ምጥሓስን ኣብ ልዕሊ ላዕላውነት ሶማልያ ዝግበር ግህሰትን ከም ዝኾነ ዝገለጸ በድር ዓብደላጢ ነቲ ብእስራኤል ዝተወሰደ ስጉምቲ ብምንጻግ ሶማሊላንድ ላዕላዊት ሃገር ክትከውን ከም ዘይግባእ እዩ ንኣሜሪካ ገሊጹላ ዘሎ እዚ ውሳነ ግብፂ እንተጸኒዑ ድማ ነቲ ዞባ ንመስመር ቀይሕ ባሕርን ከረጋግእ ከም ዝኽእል ዝገለጸ ኮይኑ እዚ ምስ ዘይኸውን ግን እቲ ዞባ ክሕመስ ከም ዝኽእል ኣጠንቂቑ ኣሎ ንጉዳይ ድሕንነት ማይ ብዝምልከት ዝተዛተዩ ኣሜሪካን ግብፅን መንግስቲ ግብፂ ንጻዕርታት ፕረዚደንት ዶናልድ ትራምፕ ኣብ ምስፋን ዞባዊ ሰላም ዘለዎ ምስጋና ገሊጹ ሩባ ናይል ንህዝቢ ግብፂ መተንፈሲ ህይወት ምዃኑ ብምጥቃስ ድማ ግብፂ ምስ ሃገራት ተፋሰስ ናይል ብመሰረት ኣህጉራዊ ሕጊ ክትተሓባበር ከም እትደልን there you go ስለዚ እዚ ንሪኦ ዘለና ሓደ ካብቲ ብዝቐረባ መዓልታቱን ኣብ ሶሻል ሚድያ ክዘውር ዝረአናዮ ስለዚ ኣብ መንጎ ክልተ ሚኒስትር ጉዳያት ወፃኢ ናይ ኣሜሪካን ናይ ግብፅን ኣብ ዝተኻየደ ቴሌፎን ልኡላውነት ናይ ሃገራት he stressed the importance of safeguarding the sovereignty and unity of both Somalia and Eritrea this is critical ኣሜሪካ ዓንዲራ ዝኣተወቶ ኩናት ናይ ኢራን ክንዲ ምንታይ ዋጋ የኽፍል ኣሎ ብኩሉ መዳይ ይርዩ ኣለዉ ስለዚ ካልእ ኩናት ኣብ ቀርኒ ኣፍሪካ ዝፍጠር እሞ ከዓ በአጀንዳ ናይ እስራኤል ናይ ኢማራትን ዝፍጠር እንታይ ዋጋ ከኽፍሎም ከም ዝኽእል ምግንዛብ ከድሊ እዩ ስለዚ ብተደጋጋሚ ዝግበር ዘሎ ብግብፂ ፅልዋ ነቲ ኣብ ሶማሊላንድ ዝግበር ዘሎ ናይ እስራኤል ኣካይዳ ዳርጋ ብብዙሕ መንገዲ ፀቕጢ ዘጋጥሞ ዘሎ እስራኤል ዋላ እኳ ንመንግስቲ ኣሜሪካ ትዝውሮ እንተላ ኣሜሪካ ግን ከተጉርዕ ኣደልያ ደላ እስራኤል ኣብ ጉድጓድ ትእትዋ ከም ዘላ ንኣብነት ምዚ ናይ ከባቢና ከተሓዘልኩም ስለ ዝደለኹ እምበር ለንቀነ ሓንቲ ሓበሬታ ወፂኣ ኣላ እታ ሓበሬታ ድማ እንታይ ትብል መሲልኩም where was that report ክሳዕ ክንደይ እዚ እስራኤል ዝበሃል ንኣሜሪካ ኣብ ጎዳጉዲ ይእትዋ ከም ዘሎ እስራኤል ጥልመቶም መበል ካልኣይ ግዜ መበል ሳልሳይ ግዜ ኣብዛ ለንቀነ ጥራይና ንርኢ ዘለና እዚ ናይ ኢራንያን ናይ ነዳዲ ዲፖ ዝተሓረመ ከቢድ ክቃፀል ዝተራእየ ከተማታት እስራኤል ብዘይ ፍቃድ ናይ ኣሜሪካ ንኣሜሪካ ከይነገረታ ዝገበረቶ ስጉምቲ እዚ ድማ ኣሜሪካ ካብቲ ኩናት ከተዘልቕ ስለ ትሓስብ ዝነበረት ብፍላይ እቲ ናይ ነዳዲ ምንሃር ስለ ደሰንበዶም እስራኤል ደይመደይሎም እዮም ነዚ ኢንፍራስትራክቸር ሃሪሞሞ እዚ ድማ ነዚ ሓበሬታ እዚኣ ምስ ሃበቶም the US found out amid strike ኣብ መንጎቲ መጥቃዕቲ እዮም ፈሊጦም ስለዚ ንእስራኤል ምስ ሓተትዋ እንታይ the official response to Israel the US found out ኣብቲ መንጎቲ መጥቃዕቲ ምስ ፈለጡ WTF ዝብልሲ እንታይ ፀገም ይወደይ ዝመስል ናይ ሕማቅ ቃሊ ግን መልሲ ናቶም ሲነሩ America is worried hitting civilian infrastructure just to make Iranians angry and rally behind the regime. ስለዚ መንግስቲ ሃገር ብሃብቲ ናይቲ ሃገር ዝሰርሑ ናይ ነዳዲ ትሕቲ ቅርፂ እስራኤል ከተዕንወ ከላ ናይ እስራኤል ዕላማ እንታይ ምዃኑ ንህዝቢ ኢራን ይበርሃሉ ኣሎ ስለዚ እቲ ህዝቢ ኣብ ጎኒ መንግስቱ ኣብ ጎኒ ሃገሩ ደው ንኽብል ቀዳማይ ምክንያት ይኾን ኣሎ ኣሜሪካ ድማ ረጂም ቼንጅ ክንገብር እንድሕር ኮይና ከመይ ጌርካ ንህዝቢ ዘቆጥዕ ነገር ትገብር እዮም ዝብሉ ዘለዉ ከምኡ ድማ ዋጋ ናይ ነዳዲ ንሰማይ ከም ዝድይብ ገይርዎ ዘሎ ሓደ ካብዚ እዩ ስለዚ እስራኤል ንኣሜሪካ ከም ሕሱም ትላገፀሎም ከም ዘላ እዩ ዝንገር ከም ሕሱም ኣሜሪካውያን ድማ ዋጋ ይኸፍልሉ ኣለዉ
they are very very angry بتا أمريكا بتا إسرائيل تقبروا زلا قعزو ስለዚህ እዚ ጉዕዞ እዚ ኣገለ ፖይንት ክቕየር ጻውጡ ክገብሩ ምዃኖምን ድፊት ክገብሩ ምዃኖምን ምግንዛብ የድሊ ላይክ ኣሜሪካውያን are crying ነቲ ናይ እስራኤል ስጉምቲ ጽኢልና ድሕሪያ ኸይድና ከም እንታይ እያ ትቆፅረና ዘላ ኣሜሪካውያን እዮም ዝብሉ ከም ባሮት ናቶም ኣብዚ ስምዖም እስራኤል ከመይ እያ ትቆፅሮምና The slaves. We are the slaves. This goy slave. They look at us as goy, as lesser than. We are lesser than. We are the ones to do their dirty work, to clean up their garbage. Look at what Sarah Netanyahu does every time she comes to America. She brings trunkloads and suitcases of dirty laundry so the White House laundromat people can clean her dirty sheets and iron them. You think I'm making it up about the goy and what they think of us? ስለዚ እቲ ቁጥዕ ናይ ኣሜሪካውያን ኣብ ልዕሊ እቲ ናይ እስራኤል ምዝመዛ ኣብ ልዕሊ ኣሜሪካ ናይ ብሓቂ እዩ ዝስምዖም ዘሎ እንታይ ትብል ዘላ እዚኣ እስራኤላውያን መንግስቲ እስራኤል ዋላ እቲ ህዝቢ እስራኤል ንኣሜሪካውያን ከም በራይ ናቶም እዮም ኩሉ ትረሳሕ ስራሕ ናቶም ንፍፅሞ ንሕና ኢና ንሕና ድኻታት ኮይና ክንነብር ብዘይ ትምህርቲ ብዘይ ናይ ጥዕና ካቨሬጅ ብዘይ ትምህርቲ ብናፃ ኩሉ ነገር ኣብ እስራኤል ዘየሎ ኣብ እስራኤል ሕክምና ኢንሹራንስ ኣለዎም ኩሎም ትምህርቲ ብናፃ እዩ ቻይልድ ኬር ኣለዎም ኩሉ ነገር ኣለዎም ነዚ ኩሉ እናሃለዎም ድማ ኣሜሪካ ድጎማትቦም ኣሜሪካ ግን ህዝባ ከም የብላ እንታይ ትብላላ ክዳዕ ክሳዕ ክንደይ በራዩ ከም ትቆፅሩና ንኽርዳእኩም ኢላያ ሰበይቱ ነዚ ነተንያሁ ናብ ኣሜሪካ ክትመፅእ ከላ ረሳሕ ኣንሶላታት ናታ ኩሉ ርስሓት ናታ ኣኪባቶ እያ ትመፅእ ኣብ ዋይት ሃውስ ናይ ኣሜሪካ እቶም ናይ ፅሬት ሰራሕተኛታት ናይ ኣሜሪካ ሓፂቦም ኣሳሪሮም ንኽብዎ ኢሎም እንታይ ዓይነት ፀገም ይኮ ርዳእ ኢልና ኣሎ ክልተ ዕሩቕ ክልተ መሓዙት ምስ ተባሳሲ ጉደን ሽዑ ኢኻ ትሰምዖ ዝብልዎ ኢና ንርኢ ዘለና ሓደ ለንቀነ ሓድሽ ፖል ሓድሽ መፅናዕቲ ከም ዘረጋገፆ ካብ ደቂ 45 ንታሕቲ ዘለዉ ኣሜሪካውያን መንእሰያት ማለት እዩ ካብ 40 ንታሕቲ ዘለዉ 45% እስራኤል ፀላኢት ናይ ኣሜሪካ ምዃኖም ዝኣምኑ ኮይኖም ኣለዉ ኢሎም እዚ ኣብ ቁፅሪ ናይ ብሓቂ ክንምንታይ እቲ ናይ ኣሜሪካ ቁጥዐ ኣንጻር እስራኤል ካብ መዓልቲ ናብ መዓልቲ ካብ ሰዓት ናብ ሰዓት ይሰግር ከም ዘሎ ስለዚ ነዚ ኣብቲ ናትና ቶፒክ ክንምለስ እዚ ንሰምዖ ፀናሕና ንልኡላውነት ናይ ቀርኒ ኣፍሪቃ ንናይ ኤርትራን ሶማልያን ማንም ክደፍሮ ከም ዘይብሉ ዝብል ዘረባ ኣካል ናይቲ ዝግበር ዘሎ እዩ ግብፂ ድማ ተልእኳ ብግቡእ ትፍፅማላ እስራኤል ማኒፕሌት ክትገብር ትፍትናላ ግን እቲ ኩነታት እናበዝሐ እናበርትዐ እናተደጋገመ ክኸይድ ከሎ ከምቲ ንሶም ዝደልይዎ ከምቲ ኩሉ ነገር ኢራን እስራኤል ትደልዮ ወይ እውን ብልፅግና ደገፍ ካብዚኦም ይክረክብ ዝሓስብ ነይሩ ናይ ኢማራት ጉዳይ ንሪኦ ኣለና ኣብ ክትወፅኦ ዘይትኽእል ዓዘቕቲ እያ ዘላ ስቲል ግን ንሕማቕ ነገር ግን ሓይሊ ኣለዋ ከርየኩም የፅንዕ ኢለ ሕማቕ ነገር ኣብ ምግባር ትቕፅል ኣላ እዚ ናይ ክልቲኦም ብፍላይ ብወገን ግብፂ ዝግበር ዘሎ ፃዕሪ ድማ ናይ ኤርትራ ሓጋዝ እዩ ኣዝዩ ሓጋዝ እዩ ኤርትራ ብጉልበታ ነዚ ፈተና ክሰግሮ ትኽእል እያ ግን መን ከይደልዮ እቲ ኩናት ብርግፅ እቲ ብልፅግና ዕላሙ ክቕይር ዝኽእል ኣይመስለንን ዋላ ሕጂ እንተደይገበሮም ኣብ ገለ ፖይንት ክመፀና ስለ ዝኾነ ነዚ ፈተና እዚ ግዝያዊ መፍትሒ ወይ ናይ ግዝያዊ ፈውሲ ቃንዛ ስለ ዝወሰድና እቲ ሽግርና ይፍታሕ ማለት ኣይኮነን ብዝኾነ እዚ እውን ሓደ ኣገዳሲ ምዕባለ እዩ ኣብዚ ሕጂ ዘለናዮ መድረኽ ብኩሉ መንገዲ ግን ምግንዛብ ዘድልዮ እዩ ኢትዮጵያ ኣብ ከመይ ኩነታት ከም ዘላ ኢትዮጵያውያን ባዕሎም ይንገሩና ካብኦም ስምዕዎ ኢትዮጵያ ዛሬ ያለችበትን ነገር ለመናገር ልክ የዛሬ 7 ዓመት 8 ዓመት ይመስለኛል ለውጡ እንደመጣ ብዙ ሰው ይጽፍበትም ይናገርበትም የነበረው ነገር እኔም ደጋግሜ መስቀለኛ መንገድ ላይ ነች ነበር የምንለው የዛሬ 7 ዓመት ከመስቀለኛ መንገዶች ውስጥ አደገኛውን ቁልቁለት መርጠን ብዙ ርቀት ሄደን መጥፎ ቦታ ላይ ነው ያለነው ዛሬ ኢትዮጵያ መስቀለኛ መንገዱን ካለፈች 7 ዓመት አልፏታል ያ መስቀለኛ መንገድ ላይ የቆምንበት የለውጡ ወቅት ነበረ ለኢትዮጵያ የሽግግር እንታይ ዝብል ዘሎ ብሓፈሻ ኢትዮጵያ ኣበይ ኣላ ንዝብል ቅድሚ 7 ዓመት ብልፅግና ክመፅእ ከሎ ኣነ ኢትዮጵያ ኣብ ቀራና መንገዲ ላ ኢሉ ነይሩ ቀራና መንገዲ ማለት ናብ ዝኾነ መንገዲ ከይዳ ክድሕነሉ ትኽእል መንገዲ ኣሎ ሕጂ ግን ነቲ ቀራና መንገዲ መሪፃ ኢትዮጵያ ናበይ ገፃ መሪፃ ናብቲ ጥፍኣት ናብቲ ናይ ጥፍኣት ቁልቁለት መሪፃ ስለዚ በቲ ቁልቁለት ድማ ነዳዲ እናሃበት ብዘይ ፍሬኖ ትንቀሳቐስ ዘላ ሃገር ኮይና ኣላ እዮም ዝብሉ ዘሎ እዚ ድማ ብዙሓት ናይ ኢትዮጵያ ምሁራት ሊቃውንቲ በተደጋጋሚ ዝበፅሕዎ ዘለዉ መደምደምታ እዩ ኢትዮጵያ ንቁልቁለት ብፍጥነት ትኸይድ ዘላ
فرينو دما بتي خازلا مكينة تمثل يوم زبل زلو أوتيستاناتا دما سخرام كلنا زين حوسوا مكينة نقول قلت غير الله إتا أوتيستاناتا سخراميو فرينو دما تخك لا يسرعني سلازي إتا سخرام دما أقرناتو قبل علنا دادو وريدو والله مكينة تزورو كني imagine this أي ردي خاطب الكمزة عينة قاطعمي كله يتدليوني خا زخونة إثيوبيا كنتاتناتا كابزي نجرزي فليخا كرز خل كمزة يكوني يمسون وكرزلو بزحات كيلاتات أب زبط حوازلو مدام تاي نوتادراوي وصقمناتان تاريخا بوليتيكاو صقمناتان تاريخا تي إثنيكاو صقمناتا نهيمانوتاو صقم نايتي حدنا داي مهلاو كم دما تمرح زغطلو زلو نتهاجر أبن حد عدا رمس مس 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 يعبي لوازلو سلازي أكمزو كنتا زل هاجر حنت نداد دما توسخات الله العجرمه حنت توسخيت بومبا نبلطقنا عاب مردك نبلو نخل ነበረ ቢሆንም ፖለቲካችን ሲጀምር ጀምሮ በግጭትና በንትርክ ይባስ ብሎ ደግሞ በደም መፋሰስ የታጀበ ነበር። እስካሁንም አለቀቀንም። እንኳን በሀገራችን ያሉ ጭቁን ህዝቦች የዓለም ጭቁን ህዝቦች ሁሉ አንድ ይሆናሉ ብለን በመዝሙር ጀምረን እንደ ሀገር እንኳን አንድ መሆን አቅቶን እርስ በርሳችን ዘር ለይተን እንባላለን። የድህነት ችግራችንን በጭፍር ህይወት ዓለም ተመተን በአዲስ ኮሚኒስት ትምህርት በመቀየር ድህነትን ከምድረ ገጽ እናጠፋለን ብለን ተነስተን ድህነትን አባብሰን አረፍን። كم نريد زلنا أزون كله نبلتقنا عبد صفيتيو منيستر تمرت زلوا برهانو نجا ناتو political party عبتي نبلتقنا نمرك عبد دالولو زلوا أقد داسي مجلس بمهاب issuing a resignation statement from his party تي ناتو party ناب مريج أكساتف كم زي كوني جليس الله مالتيو زي عبد صفيتيوني بلتقنا مغنياتو نتي ناي مسلوينت زب محاربت بارتناتو بتي بوليتيكاناتو كساتف مخانو كمثل زخرمه تايبلالو اثيوبيا كابت جمر كل غزي ناي نحتت كاتبالع عينت هاجريا كابت بغس Ethiopian politics has been marked by conflict and the situation continues اثيوبيا كل غزي نحتت كاتبالع زنبره تاريخ يزلوا حجي دما بزغدده يقصلالو ولا اكو ناي حدنتن ناي حجراو سمعيتن تباهيلو بزح مزمورات درفن انتوته اتي نايت حجر صقم كن كود اي كالن ممليسو እና ባአሰ ዝኸይ ዘለዩ is division song ethnic and tribe ስለዚህ ባዓለት ይኹም በኤትኒክ ክንባላ ንዑል ኣለና ኣብ ቁጠባ ናይ ቁጠባ ፖሊሲናትና ድማ attempts to eliminate ንድኽነት ክንዓሊ ኢልና ብዝተፈላለዩ አይዲዮሎጂካዊ ፍሬምወርክታት ወላ እንተፈተና ወላ ብኮሙኒዝም ይኹን ካፒታሊዝም መመሊሱና ባአሰ ዝኸይ ፀገም እምበር ናተዓረየ ዝኸይ ኩነታት ኣይንርኢና ሕርሻ ወላ እኮ ሕርሻናትና ሞደርን ዘመናዊ ክንገብሮ ብዙሕ እንተፈተና ዝበዝሐ ህዝቢ ኢትዮጵያ ኣብቲ ናይ ጥንታዊ ኣገባብ ናይ ሕርሻ እዩ ዝምርኮስ ብኡ መንገዲ ድማ ናይ መግቢ ኢንሴኪሪቲ መግቢ ውሕስነት ከነረጋግፅ ኣይከኣላን ኣብይ ኣሕመድ ድማ ኣብ ኣፍሪካ ዝለዓለ እኽሊ የፍሪ ኣለኹ እዩ ዝብል ዘሎ ንመን ኢኻ ተፍርዮ ዘለኻ ካብ ኣፈርዩ ናብ ቀጠር ዝኸይድ እዩ ናብ ኢማራት ዝኸይድ ተኮይኑ ትርጉም የብሉን ኢትዮጵያውያን ማለት እዩ ስለዚ ኢትዮጵያዊ ዝበዝሐ ኢትዮጵያዊ ኣብ ረድኤት ተፀባይ ኮይኑ ኣሎ ፖለቲካዊ ኩነታት ድማ ካብ ሓደ ፓርቲ ወፃኢ ናብ ብዙሓት ፓርቲታት ክንሰጋገር ፈቲና ክሳብ ሕጂ ሽማውያን ፓርቲታት ብልፅግና ድማ ንመብዛሕትኡ መናብር ተቆፃፂሩ ይኸይድ ስለዚ ኢትዮጵያ ኩሉ ትትፍትኖ ነገር ማይ ዓሚቑ ዝተረፈ ሕማቕ ኤክስፐሪመንት ኮይኑ ተሪፉ እዩ ዝብል ዘሎ እንዳት the actual reality ማለት እዩ እቲ ኩንነት ናይ ኢትዮጵያ ነዚ ይመስል ስለዚ ክንዲ ዝተባሃለ ተተባሃለ ክንዲ ዝተዘርበ ተተዘርበ ኩሉ እቲ ዝበሃል ዘሎ ፋይዳ ዘይብሉ ናይ ሓሶት ፕሮፓጋንዳ ኮይኑ እዩ ዝተርፍ ዘሎ ኣብ መወዳእታ ሓደ ነገር ኣብዚ ኩነታት እዚ ክንፅረልካ ይኽእል ብልፅግና መሸፈኒ ይደሊ ኣሎ ገለ መህደሚ ገለ ነገር ክረክብ ይፍትና ኣሎ but it's not working for him ነገራት ወላ እቶም ካልኦት ፓርቲታት እውን ንብልፅግና ክድግፍዎ ወይ ዝመስሉ መመሊሶም ወላ ተንእሽተይ ዘላቶም ዕድል ንብልፅግና ጎል ክእትውዎ እምበር ካብቲ ዘለዎ ከውፅዎ ኣይንረኣዩን እዮም ዘለዉ ኣብ መወዳእታ ሓደ ካብቲ ነዚ ኩነታት እዚ ክቕይር ወይ እውን ኣገዳሲ ተራ ክፃወት ዝኽእል ዝበሃል እቲ ኢማራት ንብሎ ዘለና ሃገር እዩ ኢማራት ዝበሃል ከ እንታይ ይገብር ኣሎ እንድሕሪ ኢልካ ብክልተ መንገዲ ክንሪኦ ኢና ሓደ ኣብዚ ኣበየ ኣሎ እቲ ኢማራት ዝበሃል ሕማቕ ስርሑ ይቕፅል ከም ዘሎ እዩ ዝንገር ዘሎ ስቲል ሕማቕ ስርሖም ይቕፅሉ ከም ዘለዉ I had this evidence yes UAE arms ካብ ኢማራት ዝበገስ ኣፅዋር ድሮ ናብ ኢትዮጵያ ክውሕዝ ወላ እኳ ኢማራት ትቃፀል እንተላ ብዙሕ ነገራት ናታ ኣብ ሽግር ወዲቑ እንተሎ እቲ ንኢትዮጵያ ትገብሮ ዘላ ሓገዝ ግን
ይቋረጽ የለን እዮም ዝብሉ ዘሎ ስለዚ ካብ ኢትዮጵያ ናብ አፍሪካ ሜይቢ ናብ ኢትዮጵያ ናብ ጫት ገጹ ዝኸይድ ዘሎ ፍላይትስ ይረአ ከም ዘሎ እዮም ዝነግሩ ዘሎ ስለዚ እቲ አጀንዳ ናይ ሕማቅ ይቕፅል ከም ዘሎ እዚ ዓብ ናይ ጽዕነት ነፋሪትናቶም ናብ ኢትዮጵያ ናብ አፍሪካ ገጻ ናብ ኢትዮጵያ ናብ ጫት ክትንቀሳቀስ ሳተላይት ኢሜጅስ ፕሩፍ ገይሩሎ ስለዚ ስቲል ነቲ ኩናት ናይ ሱዳን ንምንዋሕ ዘለዎም ሸውሃት ይቕፅል ኣሎ ካልኣይ ኣብዚ ከነስተፈለሉ ዘለና ክልተ ነገራት እየን ዝረአያ ዘለዋ ሃገራት ዓረብ ኣከቢድ ፈተና ኣትየን ኣለዋ ኣብዚ ባህለሉ ዘሎ ብፍላይ ድማ ናይ መግቢ ፈተና ናይ ማይ ፈተና ብኩሉ መንገዲ ገጢምዎም ኣብ ዘሎ እንታይ ክገብሩ ይኽእሉ ዝቕፅል መንገድናቶም ናበይ ገፁ ክኸውን ይኽእል ንዝብል ሓንቲ ካብቲ ከም መልሲ ትወሃብ ዘላ ሜይቢ እዚኣ ከም ኦፕሽን ንዓታቶም እውን ክጠቅም ትኽእል ትኸውን እያ ነዚኣ መንስማዕ መጀመርያ ልዕሊ ኢትዮጵያ መሪር ስጉምቲ ክትወስድ ተሓንያ 10,000 ሰራዊት ካብ ኤርትራ ከም ዝዘምት እውን ተገሊጹ ኣሎ ሱዳን ንኢትዮጵያ ብሰንኪ መጥቃዕቲ ሰብ ኣልቦ ነፈርቲ ቀፅዓ ግብረ መልሲ ኣብ ልዕሊ ኢትዮጵያ ክትወስድ እያ ተሓንያ ዘላ ሱዳን መንገዲ ኣየር ኢትዮጵያ ክልል ኣየር ሱዳን ከይጥቀም ክእግድ ከም ዝኽእል ሓዊሱ ኣብ ልዕሊ ኢትዮጵያ መቕፃዕታዊ ስጉምቲ ከም ዝወስደላ ኣፈራሪሑ ኣሎ እዚ መጠንቀቕታ ዝመጽእ ዘሎ ድሕርቲ ብመንግስቲ ሱዳን ዝቐረበ ድሮናት ኢትዮጵያ ኣብ ወርሒ ለካቲትን መጋቢትን ኣብ መሬት ሱዳን ወቂዐን እየን ዝብል ክሲ ስዒቡ እዩ ሱዳን ነቲ መጥቃዕቲ ቀጥታዊ ምግሃስ ላዕላውነታ ከም ዝኾነ ኣቐዲማ ብሚኒስትር ጉዳያት ወፃኢ ኣቢላ ዝገለጸት ኮይና ግብረ መልሲ ዘድልዮ ተጻባእ ተግባራት እዩ ክትብል ገሊጻቶ ነይራ ሱዳን ብኩሉ ዘሎ መንገድታት ንመሬታ ክትከላኸል ዘለዋ መሰል ከም እትጥቀም ኣስሚራትሉ እዚ ድማ ኣብ መንጎ ሱዳንን ኢትዮጵያን ዝለዓለ ወጥሪ ከም ዘሎ ዘመላኽት እዩ ተባሂሉ ኣሎ ኢትዮጵያ ነቲ ክሲ ሓሶት ብምባል ብምንጻግ ንዝቐረበላ ክሲ ምላሽ ንምሃብ ንኣምባሳደር ሱዳን ኣብ ኣዲስ ኣበባ ፀዊዓቶ ነይራ ኣዲስ ኣበባ ኣብ ልዕሊ ጎረባብታ ኣብ ዝፍፀም መጥቃዕቲ ዝኾነ ይኹን ኢድ ከም ዘይብላ ብምኽሓድ ድማ ኣብ ልዕሊ ተቐጻሊ ቅልውላው ሱዳን ገለልተኛ ምርገጽ ከም ዘለዋ ኣረጋጊጻ እያ መንገዲ ኣየር ኢትዮጵያ በዞባዊ ዘይምርግጋ ናብ ማእከላይ ምብራቅ ዝገብሮ ዝነበረ ኣስታት 160 ሰሙናዊ በረራታት ብምስራዝ ከቢድ ቁጠባዊ ውጥረት ኣጋጢምዎ ኣሎ እቲ መንገዲ ኣየር ብሰንኪ ኩናት ምስ ኢራን ዘስዓቦ ምዝባዕ ኣብ ሰሙን 137 ሚልዮን ዶላር ዝግመት ክሳር ኣጋጢምዎ እዩ ኢትዮጵያ ብወሳኒ ሕፅረት ነዳዲ ኣብ ምዕደል ነዳዲ ነዊሕ ሪጋ ኣብ ትግራይ ናዕበይ ዝኸይድ ዘሎ ውሽጣዊ ናዕቢ እውን ትሳቀያ ዘላ ሓይልታት ፋኖ ኣብ ምሓራ ዝርከቡ ግዛኣታት ብምቁፅጻር ብምሓዝን ሰራዊት ኢትዮጵያ ዝያዳ ምርግጋ ኣጥፊዩን ዞባዊ ፀጥታ ኣተሓላሊኹን ኣሎ ኣብ መንጎ ሱዳንን ኢትዮጵያን እናተጋደደ ዝኸይድ ዘሎ ዲፕሎማስያዊ ምትህልላኽ ኣብ ልዕሊ ክልቲኡ መንግስታት ፀቕጢ ይውስኽ ሰፊሕ ቁጠባውን ፀጥታውን ሰዓብየን ድማ ኣብ ሓደጋ ይኣቱ ከም ዘሎ ይሕበር ኣሎ እዚ ከምዚ ኢሉ እንከሎ ካብ ኤርትራ 10,000 ሰራዊት ክዘምት ተዳልዩ ኣሎ እታ ንደገፍቲ ሰራዊት ሱዳን ጀነራል ዓብደልፈታሕ አልቡርሃን ሰራዊት ብምስልጣንን ብምዕጣቕን ትነጥፍ ዘላ ጎረቤት ሃገር ኤርትራ ከተሰልጥኖም ፀንሐት ኣሽሓት ዕጡቃት መሪቓ ናብ ቅድመ ግንባር ክተእትዎም ምዃና ተሰሚዑ ፍሉጥ መራሒ ዓመፅቲ ኣብ ማሕዳር ዞባ ዳርፉር ዝኾነ ሚኒ ኣርኮ ሚናዊ ልዕሊ 10,000 ሰራዊት تعليمهم وديهم نبى وجه كاتو تداليهم كم زلوا حبيرو اتوم سراويت السودان ابى قربا معلتات نبى بورت السودان كاتو مخانم زغلصوم سراويت ابي ارترا مدبات تعليم زودو مخانم يتحبيرو ارترا ب10 تتاشحات زغصرو سوداناوያን بمعلامن عدقاو حجز بمهابن ابى كوينات حد سودان ايد كم زلوا ጭብጣት መረዳታታት ይቀርቡ كم نريو زلنا again ارترا بزدلخايا منقدي كتقصات خليقا ارترا جن a decisive nation ازيا حيال زخونه سقمت كتوسط خليا ስለዚህ እቶም ንብልጽግና ሓጊዞም ብብልጽግና ይኹን ዳዕመ ሰሪዕ ሓጊዞም ኣብ ሱዳን ሽግር ክፈጥሩ ዝፍትኑ ዝነበሩ ተስፋ ኣብ ዝቆርጹሉ ዘለው ኤርትራ ድማ ወሳኒ ተራ ክትፃወት ትኽእል ሃገር እናኾነት ኣብ ትመፀሉ ዘላ እቲ ኩነታት ናበይ ገፁ ክኸይድ ከም ዝኽእል ንሪኦ ኣለና ኣብ መንጎ ሱዳንን ኢትዮጵያን ዘሎ ኩነታት ድማ እናነፀረ ይኸይድ ኣሎ ብልጽግና ሰራዊቱ ካብ ሰሜን ከውርድ ዝፍትን ዘለውን ካልእ ግንባር ክኽፈተሉ ከም ዝኽእል እዩ ብፍላይ ነቲ ናይ ዳርፎር ኩነታት ካብ ኤርትራ ዝተዓለሙ ሰራዊት እንድሕር ከይዶም ከምቲ ሰራዊት ናይ ሱዳን ዓሊሞም ሻዕብያ ማለት እዩ ካብ ከባቢ ፖርት ሱዳን ናብ ከርቱም ከም ዝኸይድ ዝገበርዎ ሕጂ ድማ ነቲ ተሪፉ ዘሎ ምስቲ ዘሎ ኩነታት ናይ ኢማራት ኣብ ግምት ይቲኻ ዳዕመ ሰሪዕ ተፀራሪጉ ጠቕላላ ካብ ሱዳን ዝወፀሉ ኩነታት ክህሉ ክእል ይኸውን እዚ እውን there is a possibility for that ስለዚ እዚ ሕጂ ሃጓፍ ተፈጢሩ ዘሎ ንኤርትራ ፀገም ክፈጥር ዘይኮነ ፀገም ንካልኡ እዩ ዝኸውን ካልእ ሓንቲ ቲዮር ኣላ ንዝምልከቶ ሰብ እያ ግን ንዓና እውን ትጠቅም እያ እርስያ እዚያስ ክስምዕዋ Good afternoon. It is Saturday, March 7th, and I'm Janet McElligott in Los Angeles, California. The Gulf War, or I should say the Third Gulf War, the Iran War, and the invasion by the United States and Israel, may the Gulf region. Sorry, እንታይ ከሪኩም ደልየ ኣብዚያ ሓንቲ ዘረባ ኣላ እዚያስ ክስምዕዋ countries
are going to be looking at and reviewing their policies and their contracts with the United States. That the idea that they would pull back from the U.S. is something that I've talked about before. And this person said they wished to review their exposure to the United States economy. Now, that follows a report by Reuters on March 5th, which was just 2 days ago. And in that report, the Financial Times and the report from the Financial Times was quoted as saying there will be a review as a result of this unprovoked invasion by the United States. So if indeed that is accurate, money is fungible and it means it can go anywhere. Now, where is the most likely place for it to go? If indeed the Gulf states have reduced income due to reduced energy output, what isn't reduced? Food. What isn't reduced? Water. What isn't reduced? The need to have everybody sit around your table. ሕጂ እንታይ ትብል ዘላ መሲልኩም እዚ ኣገዳሲት ኣርእስትያ ኣብ ብዙሓት እውን ንሰምዓ ዘለና ኢና ከለኹ ናይ ኣሜሪካ ስቴት ዲፓርትመንት ማርኮ ሩቢዮ ሓደ መግለፂ ውፅኢ ኣሎ እሱ ድማ the US Department of State is designating the Sudanese Muslim Brotherhood as a specially designated global terrorist and intends to designate the group as a foreign terrorist organization effective March 16. እዚ ሓደ ዓብይ ጽፍዒት እዩ ንሱዳን Muslim Brotherhood እቲ ብዙሕ ግዜ ከም ዝብልዎ ድማ US linking its designation of Sudanese Muslim Brotherhood to pressure campaign on Iran. Clearly the MB lobby in Washington, fueled by Israel and Emirates sources, have found a way to achieve their goal through the back door. The biggest question is how will they define who is a Muslim Brotherhood in Sudan? The implication of that could be far-reaching. ስለዚ እዚ ሓደ ኣዝዩ ኣገዳሲ ውሳኔ ተወሲኑሎ ኣብ ሱዳን ዘሎ ሙስሊም ብራዘርሁድ ዝበሃል ናብ ናይ ወፃኢ ግብረ ሽበራዊ ሓይሊ ናይ ወፃኢ ግብረ ሽበራዊ ሓይሊ ክበሃል ዝግብኦ ዳዕመ ሰሪዑ ነይሩ ዳዕመ ሰሪዑ ነይሩ ከምኡ ክበሃል ዝግብኦ ግን እቲ ፎሬን ሚኒስትር ናይ ኣሜሪካ እንታይ ገይሩ ኣሎ ናይ ሱዳን ሙስሊም ብራዘርሁድ ናብ ግብረ ሽበራ ሕጂ ትሕቶ ሰራዊት ናይ ሱዳን ኣይበሉን ኣለዉ መንግስቲ ናይ ሱዳን ኣይበሉን ኣለዉ እቲ ሙስሊም ብራዘርሁድ እታ ኔክስት ስቴፕ ግን እዚ ብኢማራትን ብእስራኤልን ዝተሰርሐ ስራሕ እዩ ብኢማራትን ብእስራኤልን ሎቢናቶም ዝተሰርሐ ስራሕ እዩ ስለዚ እንታይ እዮም ክገብሩ ሕጂ እቲ መንግስቲ ሱዳን ክንዲ ምንታይ ንኣብነት ዓብድልፈታሕ አልቡርሃን እንታይ ክብልዎ ክእሉ ምስ ሙስሊም ብራዘርሁድ ርክብ ኣለዎ እንድሕር ኢሎም እገዳ ክጅምር እዩ ስለዚ ካብ ሰራዊት ናይ ሱዳን ካብ መንግስቲ ናይ ሱዳን ምስቲ ሙስሊም ብራዘርሁድ ዝብልዎ ዘሎ ዝተሓዘበለ ናብቲ ናይ ቴሮሪስት ኦርጋናይዜሽን ዝብል ብምሃብ ኩሉ ዓይነት እገዳ ከውርድ እዮም እዚ ድማ ኢማራት ዝበሃል ብቐሊሉ ካብቲ ኩነታት ክወፅእ ዝኽእል ሓይሊ ከም ዘይኮነ ኣገይን ደጋጊምና ንርኢ ኣለና እዚ ድማ ቀሊል ዘይኮነ ስጉምቲ እዚ ሃገር እዚ ክመሃር ክእል ኢልካ መደምደምታ ክትገብር እውን ከቢድ እዩ ኩሉ እቲ ዝገብሮ ዘሎ ናብ ሕማቕ ዘድሃበ ንሕማቕ ድማ ዘይምነው ሃገርና ንርኢ ዘለና ስለዚ ኣገይን እዚ ኩነታት እዚ ንዓና ንኤርትራ ምስቲ ሰራዊት ሱዳን ምስ መንግስቲ ሱዳን ንሰርሕ ስለ ዘለና ወይ ንሕግዝ ስለ ዘለና ስለ ዝበሃል ዋላ እኳ ዝተረጋገፀ ነገር ተዘየለ እዚ እውን ንሱዳን ነቲ ዓወታት ናይ ሱዳን ንምዕፃር ዝግበር ዘሎ እዩ ሰራዊት ናይ ሱዳን ፅቡቅ ዝኾነ ምንቅስቃስ ይገብር ስለ ዘሎ ሱዳን ሓራ ወፂያ እቲ ኩነታት ናብ ፅቡቅ ነገር ንኸይከይድ ንዑ ንምሕፃር ዝግበር ዘሎ ስጉምቲ ኢና ንርኢ ዘለና and it's a very very sad situation ግን እቲ ኩነታት ከምዚ ይመስል ሕጂ ድርዮ ዘለኹ እዩ ካልእ ኣብ ኢራን ግጭፍ ዝኾነ ሰላማዊ ሰልፊ ይካየድ ኣሎ ንመን ዝድግፍ ነቲ ሓድሽ ዝተመረፀ ሱፕሪም ሊደር ዝድግፍ ስለዚ ኣገይን ንሳቶም ዝደልይዎ ዘሎ ካልእ እቲ ኣብ ባይታ ዝርከብ ዘሎ ውፅኢት ድማ ካልእ እናኾነ ይመፅእ ኣሎ ስለዚ ከም ንሪኦ ዘለና ንሙስሊም ብራዘርሁድ ናብ ፎሬን ቴሮሪስት ኦርጋናይዜሽን ገፁ ዝወስድ ስጉምቲ ወሲዱ ኣሎ ስለዚ መን እዮም እቶም ኣብኡ ዝኣትዉ ብሕጂ ክረ መስዓብ ፖሎስን ካልኦትን ዝሰርሕዎ ብድሕሪ መጋረጃ ድማ መን ከም ዝሰርሖ ንርኢ ኣለና this is going to be very very interesting ኣብ ዝቕፅል ኩነታት ናራኣናዮ ክንከይድ ኢና with the US over economic meltdown caused by ሕጂ ካልእ ሓበሬታ ድርዮ ዘለኹ በዘን ናይዘን ሃገራት ዓረብ ድማ እንታይ ይብላ ኣሎ ግን ምስ ግዜ ክረ ዝኽእል እዩ እሱ እንታይ ይብላ ኣሎ
Kuwait, Qatar, Saudi Arabia, Bahrain, Jordan, and Egypt cut financial agreements with the US over economic meltdown caused by Iran-US war. ስለዚህ እዘን ሃገራት ዓረብ ማለት እዩ ምስ ኣሜሪካ ዝነበረ ናይ ቁጠባዊ ምትእስሳር ክበትካ ከም ዝኽእላ እቲ ሕቶ ድማ ቁጠባናተን ኣብ ሓደጋ ወዲቑ ስለ ዘሎ ካልእ what is going on ነዛ ቪድዮ እናገበርኩ ከለኹ ሓድሽ ምዕባለታት ዝመፁ ዘሎ ኣብዴት ድበኩም ዘለኹ ብዝኾነ እዚ ኩነታት ብፍላይ ብወገን ሃገራት ዓረብ ዘጋጥም ዘሎ ንብዙሕ ነገራት ክፀሉ ዝኽእልን ንብዙሕ ነገራት ክትንክፍ ዝኽእልን እዩ ኢማራት ገና ከም ዘይሰካሕ ዘላ ንርኢ ኣለና ሕማቕ ተግባራታ ይቕፅል ኣሎ ምስ ግዜ ድማ እንታይ ክኸውን ከም ዝኽእል ዕላማናቶም ክንርኢና ሕጂ ናብቲ ናይ ከባቢና ናይ ጎረባብትና ክምለስ ኢና ምክንያቱ ኩሉ ነገር ዝተሓሓዘ ስለ ዝኾነ ስልጣን ዘሎ ናይ ኤርትራ ሓይሊ እቱ ንሱ ዝደልያ ኤርትራ ትበሃል ዓዲ እንታይ ነታ ክቐርፃ እንተደልዩ ትግራይ ትበሃል ኣብ ኢትዮጵያ ዘላ ዓዲ ዋጋ ዘይብላ ክትኮን ኣለዋ ትደክም ኣለዋ ክጠፍእ ኣለዋ ካብዚ ተሓሳስባ እዚ ዝውገስ እቲ ተሓሳስባ ብጣዕሚ ሕማቕ እዩ እቶም ቅድሚ ሕዚ ዝግበሩ ዝነበሩ ነገራት ብምሎም ካብኡ ዝውገስ እዮም ናይ 77 ናይ ደቅም ዘጋጥመና ነገር ክልዓይ ይኽእል ናይ ፖለቲካ ኣፈላላይ ክመፅእ ከሎ ዘጋጥመና ነገር ክመፅእ ይኽእል እዚ ተታሽሙ እዩ ብካሊእ ወገን ድማ ዓቕሙ ድኹም ምዃኑ ስለ ዝፈልጥ ያው ተንኮል ገይሩ ይኹን ዝዕሸወሉ ሰብ እንተረኺቡ ዕሽዩ ንባዕሉ ዕድሚኡ ከናውሕ ይደሊ እዩ ከም ትሪእዎ ዘለኹም ፀረ ኤርትራ መልሓሶም መራይ ገቲሮም ብኩሉ መንገዲ እዮም ኡይ ክብሉ ዝውዕሉ ዘለዉ ላ ትግራይ ኣትዩ ናይ ስለላ ስራሕቲ ናይ ኩናት ናይ ምድላው ስራሕቲ ቦታታት ናይ ምምራፅ ስራሕቲ ፀረ ኣየር ፀረ ታንኪ ናይ ምትካል ስራሕቲ ይሰርሕሉ እዩ ኣብ ትግራይ ኣብ መላእ ትግራይ ቦታታት ምጥቃስ ይከኣል ክሳብ ኮረም ክሳብ ጨርጨር ክሳብ ኣላማጣ ብተሓደ ወገን ከዓ ዓብዪ ዓዲ ሓሊፉ ክሳብ የጨላ ከተማን ሕልፍ ኢልካ ናብ ኣገው ዘሎ መስመር ኣትዩ ሻዕብያ ሰሜን ምዕራብ ንሱ ተዋፂርዎ ዘሎ ኣብ ሕድ ምንቅስቃስ ናይ ሻዕብያ ሰለልቲ እዮም ዘሎ ስለዚ እዞም ናይ ሻዕብያ ሰለልቲ ህዝቢ ትግራይ ብሓይሊ እናቀየዱ እናረሸኑ እናተኮሱ ከጋድልዎ እዮም ኣትዮም ዘለዉ ምክንያቱ ተብ ትግራይ ዘሎ ፖሊስ ተብ ትግራይ ዘሎ ዕጡቕ ሓይሊ ነቱ ትግራዋይ ኣይጭክነሉ ኢሎም ስለዝኣመኑ በቱ ጨካን ናይ ሻዕብያ ወታደር ገይሮም እዮም ከጋድልዎ ከሰልፍዎ ዝሓስቡ ዘሎ መሰልጠን ቦታታት ኣብ ኤርትራ ተዳልዩሉ እዩ መንእሰይ ትግራይ ኣብኡ ክስልጥን እሞ ክዋጋእ ሳዋ ባዕሉ ብዓብዩ ኣሎ ካልኦት ቦታታት እውን ኣለዉ እሱ ጥራሕ ዘይኮነስ እምቢ ዝበለ ዝእሰረሉ ናብ ኤርትራ እዮም ኣዳልዮም ዘለዉ ኣብ ውሽጢ ኤርትራ እምቢ ዝበለ ኣይጋደልን ዝበለ እግሩ ኣጉዲልካ ብጥይት ወቂዕካ ቀቲልካ ተኻሊእ ፈሪሑ ዶ ኸደ ፅቡቕ እምቢ ተይሉ ዝእሰረሉ እውን ቦታ እውን ኣብ ኤርትራ እዮም ገይሮም ዘለዉ ስለዚ ዓድና ኣታ እዚ ኩሉ ክትገብሩ ከለኹም መንግስቲ የብልኩም እንድዩ መንግስቲ የለ እንዲ ኣብቲ ዓዲ ሻዕብያ ክሳዕ ክንዲ ዝኽላገፀልኩም ክኽእል ከሎ ካልእ ኣማኻሪ ድማ ረኺቦም ኣለዉ የሆነችው ሻዕቢያ ባለመግባቱ ዛሬ መቀሌ ነው ያለው ሻዕቢያ አዲግራት ነው ያለው ሻዕቢያ ዛላምበሳ ነው ያለው ሻዕቢያ የሚሆነው ጦርነት ኮንቬንሽናል ነው ጉሬላ አይደለም ሁሉንም አቅምህን የምትጠቀምበት ጦርነት ነው የሚሆነው ሁሉንም አቅምህን ተው ይሄን እብዶች ቆሞ ቀሮች ተው ብትላችሁ ከነሱ ጎን መሰለፋችሁ አደገኛ ውጤት ነገ ድስት ጥዳ አታለቅስም ከም ትሪእዎ ዘለኹም ኣበየት ፍኸራ ኣበየት ተሃዲድ ኣበይ ፍርብ ኮዩ ዝኩሉ ተዛርቦም ዘሎ ሻዕብያ መቐለ ኣትዩሎ ዓዲግራት ኣትዩሎ ዓድዋ ኣትዩሎ ገለገለ ኣትዩሎ እንታይ ዳ ደይድምስስ ሻዕብያ እንደዝብሉ እዚ ኩሉ ግዜ ሻዕብያ ቀደም እኮ ዓድዋ መቐለ ዘይተሓረመት ወይ እውን ዘይተሰርቀት እኮ ሻዕብያ ስለዘይኣትዋ እዩ ሕጂ ኣትዩሎ ትብል ኣለኻ እሞ ካብታ ዓዲ ዝወፅእ ንብረት ሪኢኹም ወይ ከዓ ዝተቐተለ ሰብ ሰሚዕኩም ንስኻ ኢኻ ነታ ዓዲ ክድምስሳ ትብል ዘለኻ ሕጂ እውን መልሓስኩም ኪኖት ተግባርኩም ስለ ዝኾነ ግን እስቲ ብትመልሓስኩም ከዓ ዓብ ተራይ ዝፃወት ምናልባት ብኩሉ መንገዲ ዝመፆም ዘሎ ፍሽለት ዝፈጥሮ ዘሎ ፀገም ምዃኑ ኢና ንርኢ ዘለና ካልእ እውን ፀረ ሻዕብያ መልሓሳት ማራ እዮም ተገቲሮም ዘሎ ለንቀነ እንታይ እቲ ዕላምኦም ኣይተረዳእንን ብፍላይ እቶም ተጋሩ ጥራይ ዝብለኩም ዘሎ ምስ ብልፅግና ዘሎ ተጋሩ ኩሎም እዮም ኣብ ሚድያ መፅኦም ዘሎ ስምዑ እዚ እና ሻዕብያ በእውነት የርዕዮተ ዓለምም ሆነ የዓላማ ልዩነት አላቸው ብሎ ማለት እንችላለን ኑሯቸውም እኮ ያቅም የጥፋት ኃይል እኮ ናቸው የራሳቸውን
ትብት የተቀበረበት ህዝብ የሚያጠፉ እኮ እኔ አይደለም የምናገረው መሬት ላይ ያለው። ስለዚህ ህዝቡን መጠቀሚያ እያደረጉት ነው። አዎ ህዝቡን መጠቀሚያ እያደረጉ መጨረስ ነው። በጣም ጥሩ። በመጨረሻ ምንድነው የፈለኩት ጀነራል፣ በቅርብ እንግዲህ የትግራይ ለውጥ ፈላጊዎች የሚባሉ አካላት ከተለያዩ ፖለቲካ ፓርቲዎች የተውጣጡ አንዳንዶቹም እዛ ጦርነት ላይ የተሳተፉ ናቸው። ከርጋት የደረሰባቸውንም ስላየሁኝ የፕሪቶሪያውን ስምምነት የፈረሙ ሰዎችም ነበሩ። ሶስቱ ነበሩ እንግዲህ የአብርሃ ወንድም አሰፋ አብርሃ፣ ጀነራል ጻድቃን እንዲሁም አቶ ጌታቸው ረዳም እዛ ተገኝተዋል። በመድረኩ ላይ በርከት ያሉ ሀሳቦች ተነስተዋል። አሁን ላይ ከትግራይ ወደ ተለያዩ የሀገሪቱ አካባቢዎች የትግራይ ወጣት የትግራይ አዛውንት እየፈለሰ ነው፣ አቅም ያለው እየተሰደደ ያለበት ሂደት ነው ያለው። በአንጻሩ እነዚህ ለውጥ ፈላጊዎች ደግሞ ባለፈው ያነሱት ነገር አለ። አሁን በዋናነት ለትግራይ ለውጥ ፈላጊዎች በተለይ ደግሞ ትግራይ የሚፈለገው ለውጥ ዘላቂ በሆነ መንገድ እንዲፈታ ምንድነው መደረግ ያለበት የሚለው ነገር ብሓፈሻ እንታይ እዮም ዝብሉ ዘለዉ ኣብዚ ትሪእዎ ዘለኹም ሓደ ባሻይ መዓልታዊ ኣብ ሚድያ እናመፀ እንድዩ ዘዕገርግር ዝውዕል ዘሎ ኩሉ ግዜ ንክልትዮም ህወሓትን ሻዕብያን ተሓባቢሮም ናይ ጥፍኣት ሓይሊ እዮም ዝብሉ ዘለዉ ናይ መጥፊኢኹም ሓይሊ እዮም ሳ ትኽክል ኣለኻ መጥፊኢኹም ነቲ 4 ኪሎ ከጥፍዋ ዝኽእሉ እዮም ህዝቢ ሞቢዶም ኣሎ ከጥፍዎ ከምዘይክእሉን ምርጫ ከምዘይብሎም ትርኢ ኣለኹም ንዓኻትኩም ግን መጥፋእቲ ናይቲ 4 ኪሎ ምዃኖም ሓድነት ናቶም ነፍስኹም ነጊርኩም ኣሎ ራዕራዓቲኩም ኣሎ ስለዚ ያ ንህዝቦም እናጨፍጨፉ እዮም ዝነብሩ ዘለዉ ይብሉ መቸም ሕኑቕ እንታይ ውፅእ ዓፍራ እንዲ ኮይንዎም ናይቲ ኩሉ ሰብ ዝስደድ ዘሎ ምንጪ ብልፅግና ሰብ ንምንታይ ይስደድ ኣሎ ካብ ትግራይ ሉከደስ ኣይሓፍሩን እዮም እኮ እዚኦም ሰብ ካብቲ ቦታ ሲ ንምንታይ ይስደድ ኣሎ ይብሉ ባዕልኻትኩም ተስድዎ ስለ ዘለኹም ኣበሎ እቲ ቪድዮ ሓደ ክሪአኩም መስደምም ዝኾነ ስርዓት እዚ ስምዕዎ ሕጂ አሁን ባለው ወቅታዊ ሁኔታ ምክንያት በጤና ስርዓቱ ላይ በየጊዜው ችግር እየፈጠረ መምጣቱንና ይህን ተከትሎም በአሁን ሰዓት በትግራይ የመድኃኒት አቅርቦት ሙሉ በሙሉ መቋረጡን የገለጹት እንዳደረገው አክለዋል። ዳለን ይባልበት ሁኔታ ለደሞዝ ከፌደራል መንግስት ጥቅምት ወር ላይ አገልግሎት ማግኘት መብቱ ነው። ትንሽ ብሓፈሻ ከም ትሪእዎ ዘለኹም ናብ ትግራይ ዝኣቱ ዝነበረ ኩሉ መድሃኒት ተጠዋቢልዎ ባንኪ ገንዘብ ዝኣቱ ተጠዋቢልዎ ፍላይት ተጠዋቢልዎ ነይሩ ነዳዲ ናብቲ ዓዲ ዝኣቱ ብክንደይ ፐርሰንት ቆሪፅዎ ኣሎ ኩሉ ነገር ነቲ ሃገር ነቲ ህዝቢ ከዳኽም ዝኽእል ዘበለ እናገበረ ከሎ ከይሓፈሩ ግን እንታይ እዮም ዝብሉ ዘለዉ ንህዝቢ ትግራይ ዘዳኽም ዘሎ ህወሓትን ሻዕብያን እዮም ይብሉ ህወሓት ባንኪ ኣለዎ ባንኪ ታንኪ ኣለዎ ዘጥፍኦ ዘላ ቢትኩም እንዲ ዘሎ ባይ ዘ ወይ ጥፍኣት ማለት ኩናት ኣብ ትግራይ ኣይተጀመረን ዝብሉ መልሲ ኣብዚ ክህብ ከሎ ስምዕዋ ናይዚ ኩሉ መእሰሪ እዚ ዘለናሉ ህልው ኩነታት ኣብ ኩናት ኢና ዘለና ኩናት ባህሪኡ ኩናት ማለት ውግእ ማለት ኣይኮነን ውግእ ሓንቲ ኮምፖነንት እያ ኣብ ኩናት ውሽጢ ኩናት ማለት ፖለቲካዊ ቁጠባዊ ዲፕሎማሲያዊ ስነ ልቦናዊ ብዙሕ ዓይነት ገፅታታት ኣለዎ ብዙሕ ዓይነት ሲስተም ኦፍ ሜዠርስ ዝተፈላለዩ ስጉምትታት ዝውሰድሉ ናይ መጥቃዕቲ ከይዲ እዩ ካብዚ ውሽጢ ወተሃደራዊ ወይ ግጥም ወይ ውግእ ብጣዕሚ ውሕድ ፐርሰንት እያ ፕሮባብሊ ሓደ ሓዲኦም ከም ዝብልዎ ትሕቲ 90% ከም ዝኾነ መብዛሕትኡ ውግእ ዝበሃል ናይ ውግእ ባህርያት ዝበሃሉ ነገራት ንብሎም እቶም ፖለቲካዊ ዲፕሎማሲያዊ ስነልቦናዊ ቁጠባዊ ስጉምትታት እዩ ኣብ ትግራይ ዘለናሉ ኩነታት ማሕበራዊ ግልጋሎት ዊፐናይዝ ተገይሩ ከም ናይ ኩናት መሳርሒ ኮይኑ መድሓኒት ዘይተረፈ ነዳዲ ኩሉ ዓይነት ግልጋሎት ዝተኸኣለ መጠን ዕፅዋን ክባል ሚሊስካ ናይ ምምላስ ናይ ምቕፃል ፅንተት ብኡ ኣቢልካ ናይ ምቕፃል ስራሕቲ ኣይተቋረፀን ስለዚ እቲ ኩናት ይካየድ ኣሎ እታ ቃታ ምስሓብን ውግእን ጥራሕ እያ መማዓንቲ ትኾን ፅባሕ ትኾን እናተባሃለት ሰብ ይሪኣ ዘሎ ማለት እዩ ስለዚ ኣብ ከምዚ ዓይነት ናይ ሓለዋት ወይ ናይ ፅንተት ዝኾነ ሓደጋ ብቐፃላይነት ሕዚ እውን ኣብ ድሕሪ ኣንፃራልዩ ኣብ ዘለሉ ኩነታት ፅምዶ ወይ ድማ ርክብ ዝምድና ምስ ጎራብቲ ህዝብታት ምግባር ማለትም ህዝቢ ንህዝብ ርክብ ምስላጥና እዚ ኣሰጣጢምካ ጠናኺርካ ምኻድ ሓደ ሓንሱ ዝኸኣለ ካብዚ ካብ ናይ ሓለዋት ፀገም መውፅኢ መንገዲ ስለ ዝኾነ ኣገዳስነቱ ማለት እዩ ስለዚ በዚ ናይ ርክብ ህዝብታት ዝምድና ህዝብታት እንታይ ኢና ንኸስብ ፍትሃዊ ነጥሪ ፍትሃዊ ነብዝሕ ፀላኢ ንቕንስ ናይ ፀላኢ ዓቕሪ ንቕንሶ ንብትኖ ናይ ፈታዊ ናይ ብሓቂ ፅቡቕ ዘረባ እዩ ዝዛረብ ዘሎ ምክንያቱ እቲ ኩናት ብኩሉ ገፃት እንድሕር ሪኢኻዮ
መንነት ኩናት ዝያዳ ዝተፈኦ ዘሎ ንምርዱ ኣገዳሲ እዩ I think ሓንቲ ካብ ዘለንቀነ ነፂራ ዝወፀት እንተላ ድማ there was this speech እንታይ ሚሎም ነይሮም መሲልኩም where is that video I can find it I think ኣብዚ እውን ኣላ ካልውን ከምፃልኩም ግን ዝያስ ከስምዋ ዋፀካ ምስ ጎረባብት ዓድታት ከይትነኻዓ ሓደራ ኣብ ሂወተይ እንዳሃለኹ ሓንቲ ክትሳኻዕ ዝደልያውን ብግልጽ ልኽነግረካ ኣብ ፖለቲካ ትግራይን ሚሊተርን ኣብ ውትድርናን ካብ ዘለዉ ተጋሩ ሓደ ኣብ ሂወተይ ከሳኻዕ ካብ ዝደሊ ምስ ህዝቢ ኣምሓራ ምስ ህዝቢ ኤርትራ ምስ ህዝቢ ዓፋር ምስ ህዝቢ ኣጎብ እና ካልኦት ህዝብታትን ህዝቢ ትግራይ ተፋቒሩ ሰብ ንሰብ ጥራሕ ዘይኮነ እንስሱ እውን ሰላም ክነብር ካብ ዝሙነ ይተጋሩ ሓደ ለይትን ቀትርን ከዓ ብዓቕመይ ክሰርሕ የዋፀና እውን ኢለ የዛ ማንም ሰብ ብዛዕባ እዚዩ ዝጥዕዩ ትክክል ኣይኮነን ምስ ገለ ምርኻብ ትክክል ምስ ገለ ትክክል ኣይኮነን ኢለ ክፈርደሉ ንህዝቢ ትግራይ ኣብ ዝኾነ ቦታ ኮይነ ብደገ ኮይነ ብኣዲስ ኣበባ ኮይነ ኣይኽእል ዝውስኖ ኣብኡ ዘሎ ህዝቢ ተንብየን ምስ ህዝቢ ኣጎብ ክራኸብ እየ እንተኢሉ ንየ ዝድግፋ ህዝቢ ዛላምበሳን ኢሮፕን ምስ ኤርትራ ክራኸብ እየ ህዝቢ ራማ ህዝቢ ዓዲ ኣርባዕተ ህዝቢ ሕስኣ ህዝቢ እገላ ህዝቢ ታሕታይን ላዕላይን የድያቦ ህዝቢ ሕሞራ ክራኸብ እየ ምስ ኤርትራ እንተኢሉ ዌልካም ኣጠናኽር ህዝቢ እንደርታ ዋጅራት ራያ ምስ ዓፋር ክራኸብ እየ እንተኢሉ ብጣዕሚ ፅቡቅ ገይሩ ኣጠናኽሩ ብምልኡ ዘለኹም ዓበይቲ ዓዲ መናእሰይ ሰላም ኢና ንደ በዚ ዘይሕጎስ ተሃሊ ሕርር እዩ ተጋሩ ሰላም ኢና እነዚህ ካብ ዝድግፉ ሓደ ትግራዊ ኣነ ሓደ Oh boy. It's clear. እቲ ኩነታት ነበርትዕ ይኸይድ ኣሎ እንድሕሪ ኢልና እቲ ናይቲ ህዝቢ ምትእስሳር ድማ እናቐረበ ዝኸይድ ሓንቲ ኣገዳሲት ሕቶ ግን ቀነ ተመሊሳ ኣላ ምክንያቱ ብልፅግና መዓት ድራማታት ክገብር ስለ ዝቐነየ ዘተ ሰላም ክገብር ይኽእል እዩ መፍትሒ ክገብር ይኽእል እዩ ጅንፍሪት ክገብር ይኽእል እዩ ዝብል ተሃዲድ ብዙሕ ነይሩ እቲ ሰላም ዝብልዎ ዘሎ ክካየድ ይኽእል ዶ ክልተ ነገራት ክንርኢና እዚኣ ስምዕዋ መጀመርያ 60 ዲግሪ ከምዘይንዕፆ ኣዲስ ኣበባ ክፈልጥ ኣለዎ ሎሚ كم عين الزمن أبكي حج بتين مس كل داتا أسكام خدي كال حج مس قرباتنا خندتها خاله محزنة كل فترة كنكللن فتوتي الناطرنا صلاتنا غنسنا إنا نخيل وزي جرناها وشتاوي إيكونومي عقمنا ندفع ما حد صقا يزول بتقرأ 360 ديجري 50 عصو أدي سوا خفلت الله لون perfect this is brilliant أنا بحكي نتصور زخنا مرقت إتاتنا متعيمة سلسلو زي أزيا قداسيو حنت فيديو يدلل قلنكنه حنت كابتن دراماتات ናይ ብልጽግና ዝነበራ ጽቡቕ ገይሮም መልሲ ዝሃቡላ ቪድዮ ነይራትኒ ቤት ፍልጥኹም ዛ ቪድዮ እዚ አንተረኺባ እዚኣ ያስ there you go ስምዕዎ ኣብ አዲስ ኣበባ ገለ ዝበሃል ዘለስ ዕርቂ ይግበር ዝበሃል ዘለስ ትክክል ኣይኮነን ማለት እዩ ጻዕዳ ሓሶት እዩ የዝለካ ዘለኹ ጻዕዳ ሓሶት እዩ የዝለካ ዘለኹ የለን ከም ማልማት ብድለት ደረጃ ተዝኾነልና ተዝኾነሉ ውድብ ይደሊ ህዝቢ ትግራይ ተዝኾነሉ ኩሎም ነገራት በሰላማዊ መንገዲ ክፍትዑ ይደሊ ይሁን ዳ አንበር ተሕዝ ዝውረ ዘሎ ጻዕዳ ሓሶት ይልካል ለምንታይ ዳ እዩ ዝብናት ከሕቶና ምላስ ክመጽ እንተለሁ ቁጽር ሓደ ህዝቢ ፌደራል መንግስቲ ህዝቢ ትግራይ ዳግም ንምጽናት ጆኖሳይድ ንምፍጻም ኣብ ልዑል ምድላው እዩ ዘሎ ማለት እዩ ኩሎም ኣብ መላእ ኢትዮጵያ ዝነበሩ ጋዕገልጠሙ ታንክስ ወሎ መድፍዕስ ወሎ ወዘተ ናብ ትግራይ ሙሉ ብሙሉ ኣብ ዘግዕ ዘሎ ኩነታት እዩ ዘሎ ማለት እዩ ዋላ እግረኛ ሰራዊት እውን ኣብ ድሕሪት ዘሎ ኩነታቱ ከይፈለጠ ተሃንዲዱ ናብ ትግራይ ዝመጸሉ ኩነታት እዩ ዘሎ ማለት እዩ ስለዚ ግዜ ምግዛእ ይደሊ ምድላዋቱ ክውድ ይደሊ ማይዘወይ ለሞአነ ኣብ ደገውን አዘርባይጃን ኸይዱ ኩልና ንፈልጠና ኣጽዋር ናይ ሙሳኽ ናይ ሓይል ናይ ምጥንኻር ስራሕቲ እውን ይሰርሕ ኣሎ ድሕሪኡ ናይ ምስትኽኻል ስራሕቲ እውን ይሰርሕ ኣሎ ቁጽር ሓደ ታ ምኽንያቱ ምድላው ክውድ ስለ ዝደሊ እዩ ማለት እዩ ቁጽር ክልተ ሕዚ ናይ ትግራይ ናይ መኸታ ሓይል ይኹን ህዝቢ ትግራይ ክምክት ኣብ ምድላው ዝርከበሉ ግዜ እዚ ኣኾነ ተባሂላ ንምዝንጋዕ ክንዱንጊ ክንዝንግዕ ኾነ ተባሂላ ተፋሒሳ ዝተመሃዘት እያ እዚኣ ብዋናነት መንግስቲ ብልጽግና ዝደልያ እያ ደሪጎ ታምስጢር ኩላ ኣብ ጻዕዳ ወፂ ኣላ ስለዚ ሰላም የለ ጅንፍሪት የለ ኩላ ነገር ንክፋእ ዝተዳለወን ዝተሰናደወን እምበር ንሰላም ዝበሃል የለን ኣብ መወዳእታ ሓንቲ ቪድዮ ክበኩም እየ ብልጽግና ካብ ዝሓለፈ አብይ አሕመድ ክምሃር ይኽእል ዶ ከእጅ እያመለጠ ነው ያለው የኑሮ ሁኔታም አጠቃላዩን አይተን ምን በቅርቡ ልናይ እንችላለን አብይ አህመድ ተለሳልሶ የሚመጣውን አደጋ አይቶ እንደው ነገሮች ከመበላሸታቸው በፊት በኢትዮጵያ የፖለቲካ ለውጥ ላድርግ ይላል ወይስ እንደዚሁ እልህ ውስጥ እንደገባ
እንደዚሁ ግትር እንዳለ የኢትዮጵያን ህዝብ ለመከራ የሚዳርግ አጠቃላይ ቀውስ ውስጥ መልሶ ይዘፍቀናል ወይ? አይ ከሱ በምንም አይነት ምንም ነገር መጠበቅ አይቻልም። በባህሪውም ጤነኛ አይደሉም። ይሄ አቅምም ይጠይቃል፣ ብቃትም ይጠይቃል፣ የካራክተር ዴቭዝ እና ኢንቴግሪቲንም የሚጠይቅ ነገር ስለሆነ ካብይ በራሱ ጊዜ አስቦ የመፍትሄ አካል ይሆናል የሚለው ባለፈው ካብዚ ሁሉ ናይ ቁጠባ ናይ ፖለቲካ ናይ ወታደራዊ ኩሉ ዓይነት ነውፃ በኢትዮጵያ አጋጢሙ ዘሎ አብይ አሕመድ ተማሂሩ መንገዲ ክቅይር እድል ቁርብቲ ድፊት የጋጥሞ ደኾን ወይ መንገዲ ንክቅይር አካይዳ ንክቅይር ፖሊሲ ንክቅይር ይግደድ ደኸውን ዝብሎ አይክልኒ ምክንያቱ ብቃት የለ ዓቅሚ የለ ድሌት እውን የለን ስለዚ ካብዚ ሰብ እዚ ዝኾነ ይኹን ለውጢ ክንፅበይ ኣይንኽእልና ኮይኑ ተሪፉ ካብ ፃዕሪ ናይቲ ህዝቢ ካብ ቃልሲ ናይቲ ህዝቢ ክመፅእ ዝኽእል እንተደይ ኮይኑ ካብ ብልፅግና ክመፅእ ካብ አቢ ክመፅእ ዝኽእል ለውጢ ከምዘየለ ብንጹር ይዝረብ ኣሎ ስለዚ እቲ ኩነታት ከምዛ ንሪኦ ዘለና ካብ መዓልትና መዓልቲ እና ነፀረ ዝኸይ ዘሎ ኩነታት ኢና ንርኢ ዘለና ንፅምዶ ድማ ዳርጋ ከምዚ ሕጂ ድጋፍ ነፅምዶ ኣነ ሰሚዐ ይፈልጥን እየ ዳርጋ ሰፊሕ ዝኾነ ድጋፍ ንፅምዶ ኢና ንሰምዕ ዘለና መጀመርያ ህዝቢ ትግራይ ሕዚ ጥራሕ ኣይኮነን ስር ሰደደ ነገር ዝረደደ ሕዚኦም መወዳእታ ክገብርዎ ደልዮም ነይሮም ምናልባት ኣብ 2 ሜትሮ ቀበርተ ነይሩ 4 ክገብርዎ ሓሲቦም ነይሮም እምበር ክጠፍእ ካብ ዝውስኑ ብጣዕሚ ነዊሕ ዘበን ዘቑፀረ እዩ ምናልባት ኣብዚ ብዙሓት ተማሃርኩም ሰባት ኣለኹም ተፈቒድኩም ላይ ናይ ዶክተር ኣሰፋ ሃፍተማርያም ብሓፈሻ እቲ ኣብ ልዕሊ ተጋሩ ተዋዲዱ ዘሎ ኩነታት ንጹር እናኾነ ይመፅእ ስለ ዘሎ እቲ ህዝቢ ኣብቲ ጉዳይ እቲ እናሰመረን እናረዓመን ይኸይድ ኣሎ ኣብ መወዳእታ ናብቲ ናትና ሓበሬታ ክሰግር ስለ ዝደሊ ዘለኹ በዚያ ክንጅምር መጀመርያ ማርች 8 ደቂ ኤሬ ሚሉ እታ ቀዳመይቲ ጓል ኣንስተይቲ ኣብ ቃልሲ ህዝቢ ኤርትራ ተፀንበረት መን ሽማ ጁማ ኦማር ኦክቶበር 18 1967 ድሕሪ መን ኣስዒባ ድሕሪያ ራህማ ሳለ ክንደይ ፐርሰንት እየን ደቂ ኣንስትዮ ኣብ ቃልሲ ህዝቢ ኤርትራ ዝነበራ 30% እስኪ ንጓል ኣንስተይቲ ኤርትራዊት ጓል ኣንስተይቲ እስከ ግለጽ እያ beautiful hardworking strong generous respectful smart patient sweet caring and loving ክብርን ሞገስን ንጅግና ኤርትራዊት ጓል ኣንስተይቲ ወይለከ መቸም ኣብ ብዙሕ ነገር ብዙሕ እንዲኻ ትሰማዕ ኣብዚ እዋን እዚ ክልተ ነገራት ውስኽ ኣቢለ ሓዳፊቱ ብሓደ መዛዘሚ ክገብረላ ስለ ዘለኹ እዚኣ ካስምዑ እስከ ደቂ ኣንስትዮ ኤርትራ ተሳትፎ ደቂ ኣንስትዮ ኤርትራ እንተዘይህሉ ነገር ኣይመሃለውትና ናይ ብልቢ ደቂ ኣንስትዮና ፍሉያት ኢኻ ፍሉያት ካየን ፍሉያት ነይረን ስለምንታይ ካልኦት ሰውራታት ከም anyway ኣብዚኣ መክምለስ ከተሓዘን ስለ ዝደለኹ ሊጠ ማለት እዩ ካብ ህልቂ ዝኾኑ ደቂ ተባዕትዮ ጥራይ ሰራዊት ክህልውኻ ውሕዳት ሰራዊት ኮንካ ደቂ ኣንስትዮ ክህልውኻ ብ10 ዒድ በፅሕ ንሕና ስለምንታይ ከም ተዓወትና ኣነ ነጊርካ ንለኻ ማለት እዩ ደቂ ኣንስትዮ ስለ ዝነበራኹም እየን ኣጣቕዕለይን ደቂ ኣንስትዮ ኤርትራውያን ደቂ ኣንስትዮ መድረኻውያን ጀጋኑ ዝፈጥር ዝተመረቐ ማህፀን ዝውንና ኣዴታት ስራሕቲ ታሪኽ እዩ ትምህርቲ ዓጢቐን ፍልጠት ዘስነቓ መምሃራን ሓካይም መሃንድሳትን ቀየስትን ኤርትራውያን ደቂ ኣንስትዮ ኣንፀባረቕቲ ባህልታትናን ክብርታትናን መልክዕ ሕብረተሰብና እየን የውሃና ነተን ደሚቐን ዘድምቓ ኤርትራውያን ደቂ ኣንስትዮ የውሃና ነተን ደሚቐን ዘድምቓ ኤርትራውያን ደቂ ኣንስትዮ ቢዩቲፉል ከም ትሪእዎ ዘለኹም በዚ ሃማደ ከም ኤርትራውያን ገይሩ ዕብዩ ዝፅምብሎ እኳ የለን እንድዩ ግን ኣነ ካብ ናይ ኩሎም ሕልፍ ዝበለ ድፈትዋ celebration ናይዚያ ሃፍትናያ ሽማ ኩሉ ግዜ ያጠፋኒ ግን ዋዕሮ ኤርትራዊት ኢለ ኣለኹ ንሳን ጓላን ማለት እዩ ኩሎም ደቃውን ከይደ ይርዮ እቲ ቪድዮታት ናታ ከይረኣኻዮ ንክትሓልፍ ኣብ ሶሻል ሚድያ እውን ከቢድ ስለ ዝኾነ ቫይራል ስለ ዝኸይድ ብዙሕ ግዜ she's beautiful in and out ብውሽጥን ብደገን ብልፅቲ ሃፍትን ኣደ ድማ ነዞም ደቃ ማለት እዩ ስለዚ እዚ ዝወራረስ ሃብቲ እዩ እቲ ጓላሲ ስለምንታይ ብእንግሊሽ ትምልስ ዝብሉ ሰባት ይህሉ ክልም ኣነ ግን እንቋዕ ብእንግሊሽ መለሰት እየ ዝብል ምክንያቱ እዚ መልእኽቲ እዚ ናብዚ ዓብዪ ዓለም ክሰጋገረልና እውን ስለ ንደሊ ንሕናስ ንፈልጦ ኢና ንዓለም ዘፍልጠልና ብምዃኑ ድማ
this is بحكي زدلينايو كبرت يابلنا نزحفتنا بحكي أول سعيد أفلوت هيبوانيرو مداليا ونكت سلام تخل تخونيا تمليسة نمودة زيناناتي هجرات جانتا كعسجري إيرترا حدش سلطاني إيرترا appoints Egyptian coach كوان هاشم ياكين as a new national football team head coach نا إيرترا هجرات جانتا حلافي كوين ويون سلطان كوينو تمريص له the Eritrean National Football Federation has officially unveiled Egyptian professional coach كاب جبتي هذا professional أمتي مالو it's good أنا تبغيو مالت ناي كالوت أصلت أنت كتمسخ لها تمكروناتهم كتوسط غليها جبتين نفعاتي ما كعسو سلازي it's a good thing زون بعلو تسفى ذهب كنتاتيو هجرات جان تايجري كعسو جري إرترا seriously نبتود درات كتملس مخانا زرقي ويون زتنبهون كنبل غلينا بتعمل صبغ صراح صبغ عوتنا من نيلو بنيام تمالي نس كلها بالكالاي كوتسنا خاله خلو عاش يومه وين قدام يكوتس خلنيرو سلازام زغطل عوتنا تخنر مخانا أبصبغ سمعيت كم زلو رينا لنا نايلومي RST أبزخن ودينا لايك مقبار شير مقبار يتوغ من حسابكم من وترو أبز channel ناقرفكم كدق في دماء ساوعدنايو مزياد درفون قد فكم